ሃሎ፣ ኣዜብ እየ። ሕጂ ከዓ ብ666 እንደገና ክዛረብ ደልየ ኣለኹ። ኩሉ ግዜ ከም እቲ ዝበሃል ሓደ ነገር ድሕን ዘይትፈልጦ ኮንካ ብጣዕሚ እዩ ዘፍርሓካ። ሕጂ ኣነ ከዓኒ እቲ ፍርሒ ካብ እቲኦም መንእሰያት ይኾኑ ዋላ እቲኦም ዓበይቲ ክጠፍእ ስለ ዝደለኹ እየ ድኸውን እምበር፣ እዚ ኩሉ እንዳተፀረፍኩ ደደጋግም ኣይመስለንን ዝነበረኒ። እኔ ሕጂ መጀመርታ በዚያ ስእሊ እዚኣ ከርእየኩም እየ እሞ ሽዑ ብኡ ክጅምር ደልየ ኣለኹ። ካብ 66 ዝጅምር እዚኣ ስእሊ እዚኣ ከዓኒ እዚኣ ኣፕ ኤንድ ዳውን ወይ ከዓ ይን ይን ያን እያ ትበሃል። ረእይዎ። ጠጠው ኣቢልኩም ፖዝ ጌርኩም ረእይዎ። እዚ ያን ያን እዩ። ድሕን እቶም ትፈልጥዎ ፅቡቅ ትፈልጥዎ ኢኹም፣ እቶም ዘይትፈልጥዎ ከዓኒ ሕጂ ክትፈልጥዎ ኢኹም። ኦኬ፣ ንዝኾነ ነገር ኣንጻር ኣለዎ። ሕጂ ድሕን ነዊሕ ሓፂር ኣለዎ። ንብርሃን ጸልማት ኣለዎ። ንሸይጣን መልኣኽ ኣለዎ። ንቀይሕ ጸሊም ኣለዎ። ኩሉ ንሕና ኣብዚ ዓለም ፓራላል ዝብሎ ማዕረ ማዕረ ኣንጻሩ ኣሎ። ሕማቕ ማለት ኣይኮነን። ድሕን ሓደ ነገር ልስሉስ ንቑጽ ኣሎ። ጨካን ለዋህ ኣሎ። ሓፂር ነዊሕ ኣሎ። ኦኬ፣ ጸሊም ዋላ ጻዕዳ ወይ ከዓ ቀይሕ ኣሎ። ከምቲ ንሕና ጸሊም ጻዕዳ ኢና ንብሎ መስለኒ፣ ምስ ቀይሕ ወቴቨር ናብ ሕብሪ ናይ ሰብ ተደኣ ኮይኑ፣ ኩሉ ነገር ንቑጽ ልስሉስ ኢልና ኢና። ኩሉ ነገር ነናቱ ክስታይ ኣለዎ። ሕጂ ድሕን እዚ ኣሎ፣ ናይ ግድን ናይ ጸልማት ከዓ ብርሃን ኣሎ። ኩሉ ግዜ ጸልማት ትኸውን ድሕን ንሕና ደይፈለጥናዮ ጥራሕ እዩ። ድሕን ፈሊጥካዮ ሽዑ ፈሊጥካዮ በሪሂልካ ኣሎ ማለት እዩ። ድሕን ደይበርሃልካ ጸልማት፣ ሕጂ ዝኾነ ጸልማት ከም ሕማቕ ክረአ ከም ደይብሉ፣ ንዝኾነ ጸሊም ወይ ጸልማት ወይ ነዚ ዝተፈለጠ ነገራት ከም ሕማቕ እዮም ዝገልጽዎ። ግን እዚ ንሕና ክንጎርሓሉን ክንሰርሓሉን ኣለና። ንፈልጦ ዘለና ንሕና ኣብዚ እንተነውሐ 100 ዓመት ኢና ክንጸንሕ። ግን ንሕና ንደቅና እንታይ ኢንፎርሜሽን ኢና ንገድፈሎም? ደይ ንፈልጦ ኣይንፈልጦን ክንብል ክንክእል ኣለና። ንፈልጦ፣ ብደይ ትፈልጦ ክትካታዕ ኣይትኽእልን ኢኻ። ሕጂ እቲ ቀንዲ መዛረቢ ኣነ ናይ 66፣ ሕጂ መን እዩ 66? ንሽዱሽተ ቁፅሪ ቅድሚ ሕጂ ብብዙሕ ዓይነታት ኣነ ገሊፀ እየ። ብዝከኣለኒ መጠን ማለት እዩ። ዝያዳ ክገልፆ እየ። ግን ኣነ ድብል ሰብ ኣብ ውሽጡ ፅቡቕን ክፉእን ኣለዎ። ኦኬ፣ ከምቲ ኩሉ ኣብ ደገ ከምኡ ከዓ ኣብ ውሽጢ፣ ከም ኩሉ ኣብ ላዕሊ ከምኡ ድማ ኣብ ምድሪ። እዚ ካብቲ ዝፀንሐና ኢንፎርሜሽናት ክንርሕቕ ኣይንኽእልን ኢና። ኦኬ፣ ሕጂ ኣብ ውሽጥና ኩሉ ነገር ኣለና። ሕጂ እቲ 66 ሰብ ዝፀሓፎ ፕላን ዘውፅኦ እዩ። ብዙሓት በላሕቲ ዝረኣዮም ነይሩ። እቲ ኩሉ ዝርከብ ዘሎ ከዓኒ ኣነ ዳሕራይ መዓልቲ ክዛረበሉ እየ፣ ሕማቕ ኣይኮነን። ምክንያቱ እቲ ኣብ ውሽጥና ንሕና ዝተሓሰብናዮ እዩ። መጀመርታ መፅሓፍ ቅዱስና ይብለና እዩ፣ መጀመርታ ቃል ነበረ። ሕጂ ዝኾነ ቃል ካብ ሓሳብ ዝወፅእ ቶት ሓሳብ፣ ሕጂ ዝተሓሰበ ኣሎ፣ ኩሉ ግዜ ኣሎ። ካብ መጀመርታ ፍጥረት ናይ ዓለም ማለት እዩ። ናይ 2000 ዓመት ኣይኮነትን ዓለም፣ ናይ ሚልዮናት እያ። ብዙሕ ግዜ ኣብዚ ንሕና ተመላሊስና ኣለና። ሕጂ ከምቲ ዝበልከ እዚኣ የኔን እያ፣ ንኩሉ ፅቡቅ ሕማቅ ኣለዎ። እታ ሕጂ መጀመርታ ክዛረበላ ደልየ ዘለኹ እታ ናይ 66 ስለ ዝኾነት እዚ ከርእየኩም ደልየ ኣለኹ ኣነ። እዚ ናይ 66 እዩ። ሕጂ ማርክ ኦፍ ዘ ቢስት ይብልዎ። ሕጂ ከብሉሉ እዮም ንሰብ ኢለ እየ ኣጎምፂፆም ድዩ ዋላ ኣቢሎም ከብሎም። ሕጂ እዚ ቁፅሪ እዚ፣ ኦኬ፣ ምስ ሸይጣን ዘራኽብ የብሉ። ሰባት ኣለዉ ነዚ ነገራት ንክንደይ ዓመታት ዝሰርሕሉ ኣብ መፅሓፍ ቅዱስ ዝፀሓፉ። መፅሓፍ ቅዱስ እዚ ንሕና ነንብቦ መፅሓፍ ቅዱስ ኣነ ቅድሚ ሕጂ ኢለየ እየ፣ ናይ ኪንግ ጀምስ እዩ፣ ለዋዊጦሞ እዮም። ናይ ቅድም ኣሎ፣ ግን ንሕና ብዙሕ ተሓቢእና ኣሎ፣ ብዙሕ ካብ ነብስና ከዓ ኣርሒቑና። ድሕን ደይ ንፈልጥ፣ ንፈልጥ ኢና ኢልካ ትፃረፎ፣ ንእሽተይ ፍልጠቱ ሰብ ሲሉ ፀርፊ ጥራሕ ገብር። እዚ ከምዚ ትበሃል ደሎ ሲ እንታይ እዩ ኮይኑ ኢሉ ክንዲ ሰብ ኣነ ኣብዚ ዓለም እዚ ተፈጢረ ኣነ ማዕረ ኣለኒ፣ ወዲ 9 ወርሒ ከም ኩሉ ሰብ ዝተወለድኩ፣ ንምንታይ ኣነ ኣብዚ ናተይ ሲትዌሽን ከምዚ ድኸውን ደሎ፣ ኣነ ከምዚ ድርኢ ደለኹ፣ እቲ ሓደ ከምቲ ድብል ክሓስብ ክኽእል ኣለዎ። ምክንያቱ ንስኻ ድሕን ደይሓሰብካ፣ ንስኻ ድሕን ደይሓሰብኪ፣ ናይ ነብስኺ፣ ደቅኺ ደኣ መን ክሓስበሎም? ምክንያቱ እስኻ ኢኹም ናይ ደቅኹም ናይ ውላድኩም ኣለይቲ። ሕጂ ከምኡ ስለ ዝኾነ ከዓኒ እዚ ኣነ ዝብሎ ዘለኹ ብርግጽ ቅድሚ ሕጂ ኢለ እየ ዓበይቲ ሰባት ኤርትራውያን፣ እንታይ እዩ ዝበሃል፣ ዋላ ኢትዮጵያን ዋላ ካልእ ዓሌታት ኣብቲ ከባቢታና፣ ነቶም ኣነ ግን ኤርትራዊ ስለ ዝኾንኩ ኩሉ ግዜ ብኤርትራውያን እየ ዝዛረብ። ከድኩም እቶም ዓበይቲ፣ ጥቕሚ ዘይብሎም ካብቲ ዝዛረቡ ጥራሕ፣ ከምዚ ሕጂ ንዓይ ጥቕሚ የብለይን ኣነ ዝዛረቦ፣ ንዓታቶም ከድኩም ሕተትዎም እንታይ እዩ ዝበልዎ። ኦኬ፣ ክነግርኹም እዮም። እዚ ሕጂ ሽዱሽተ ሽዱሽተ ሸይጣን፣ ሸይጣን ድሕን ደኣ ኮይነ ደኣ እዚ ከመይ ገይሩ ደኣ ሕጂ ማርክ ኦፍ ዘ ቢስት ሕጂ ክገብሮ ንኹሉ ዓለም ማዕረ ገይሮም ብሓደ ገንዘብ ብሓደ መንገዲ፣ ዊች ገንዘብ ከማን የለን። ብዛዕባ ገንዘብ ተዛሪበ ነይረ፣ ገንዘብ ዝበሃል የለን፣ ናምበር እዩ። ብሓደ መንገዲ፣ ብሓደ ሃይማኖት፣ ብሓደ ሰሪዕና ከነንብሮ ኢና ዝብሉ። እዚ እቲ ሽዱሽተ ሽዱሽተ መን እዩ ከምኡ ዝገብር? ሸይጣን ኣይኮነን፣ ሰባት። ኦኬ፣ ሕጂ ከምቲ ቅድሚ ሕጂ ዝተባሃለ ኣብ ውሽጥና ሕማቕን ጽቡቕን ኣለና። ከምቲ ኩሉ ድበልኮ እዚኣ ሕጂ ከተዘኻኽረና፣ yin and yang፣ ፖዚቲቭ ኔጋቲቭ፣ ኩሉ እዚ ኣንጻር ስለ ዘለዎ፣ ከምቲ ጽቡቕ ክፉእ ኣሎ፣ ጽቡቕ ዝደልዩ ኣለዉ፣ ክፉእ ዝደልዩ ኣለዉ። ገለገሊኦም መዓት መርመራ ንኽንደይ ዓመታት መርመራ ዝገብሩ ፍሉጥ እዩ። ድሕን ርኢኹም ኣጽኒዕኩም ሪሰርች ጌርኩም ንናብዚ ንምብጻሕ ናብዚ ማርክ ኦፍ ዘ ቢስት ይብልዎ፣ 666 ካልኣይ ሽሕ ዓመት ሽኘፊ ክፍለ ዘመን ገለመለ እዩ ዝበሃል። ንሕና ክንዓቢ፣ ዓለም 2000 ጥራሕ ኣይኮነትን። እዚ ጸወታ እዩ። እዚ እቲ መጽሓፍ ቅዱስ ድቀያየርዎ ን2000 ዓመት ገይሮም ኣለዉ። እቲ ዋላ እቲ ሃይማኖት ናይ ምስልምና፣ ዋላ እቲ ሃይማኖት ናይ ክርስትና፣ ዋላ ገለመለ እሱ ብሓደ እዮም ኣዋፊሮሞ ናብዚ ንኽበጽሑ። ዋይ እዚ እዩ ሰብ ክሓስብ ዘለዎ። ንምንታይ ካብ ሰብ ተዛሪቡ ኢልካ፣ ጸርፈን ገለመለታትን ደይትፈልጦ እንታይ እዩ ዝግበር ዘሎ? እዛ ንዛረቦ ዘለኹ ብጋህዲ ይረአ ዘሎ እዩ። ኒውስ ረአዩ። እንታይ ይበሃል ኣሎ? ኣብ ኩነታትኩም ኣብ ከባቢኹም ረአዩ። ዓቢ ለውጢ ኣሎ። ንምንታይ ለውጢ? ናብዚ ንኽበጽሕ ሰብ፣ ከም ኣኸብቲ ምሽ ትኽብክበን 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 ኣብቲ ደለኻያ ስጋዕ ተብጽሐን ተኣላልየለን ኣብ መንገዲ በቲ ዝብኢ ተዋፍረለን ማእታን ናብቲ ክጽጋዓልካ ድሕን ደሊኻ በቲ ከልቢ ተዋፍረ በቲ ገለ ነተን ኣባጊዕ ሽዑ ከብኪብካ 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 ኣብቲ ትደልየን ቦታ መሰእተኻየን ሽዑ በዚ ቺፕ ጌርካ ክትቆጻጸር። ኣብዚ ናይ ሸይጣን ኣይኮነን። ሸይጣን ድዩ ከምኡ ዝገብር ዘሎ? እዚ ንሕና ከነስተውዕል ክንክእል ኣለና። ሸይጣን ድዩ ከምኡ ዝገብር ዘሎ ድሕን ኢልኩም? ኦኬ፣ ገዲፈዮ ኣለኹ ማለት እዩ። ግን ከነስተውዕል ክንክእል ኣለና። ንምንታይ እዩ ሕጂ፣ ነዘን ከብቲ ንነባጊዕ ድኽብከባ ድኸብከባ ዘለዋሲ እንታይ ስለ ዝኾና እዩ? እዚ ክፍለጥ ክኽእል ኣለዎ። ኣነ እዚ ኩሉ ደዛርበኒ ንዕኡ ጥራሕ እዩ። ደይ ንፈልጦ ኣይንፈልጦን ኢና ኢልና ከነጣይቕ ክንክእል ኣለና። ምኽንያቱ ኣነ፣ ንቶም ድመጽእ ንሕና ጀነሬሽን ማለት እዩ። ኣናተይ ጀነሬሽን ነቲ ዝመጽእ ዘሎ ጀነሬሽን ካባና እዮም ድብሉ፣ ካባና እዮም ዝመሃሩ። ምኽንያቱ ኩሉ ሰብ ካብ ዝክርያት፣ ካብ መመሪ፣ ካብ ተዘክሮታት እዩ ዝነብር። እዚ ፍሉጥ እዩ። ዝኾነ ፍጡር ሕጂ ድሕን፣ ቢኬሩ በለት ተሰይራ፣ ቅድሚ ሕጂ ኣብ ርእሰይ፣ ቅድሚ ሕጂ ቢኬሪ ተሰበረቶ ድምፁ ምስቲ ድምፂ ኣተሓሒዘ ቢኬሪ ታኒካ ተደኣ ኮይኑ ኣብ ርእሰይ እቲ መመሪ እዚ ብዛዕባ እዚ ዝያዳ ክዛረብ እየ። ግን ፕሊስ፣ ፕሊስ፣ ንዓይ ዋላ ሓንቲ ድሕን ጸሪፍኩምኒ፣ ግን፣ ስድራ ቤተይ ደስ ኣይብሎምን ክጸርፉኒ ከለኹ፣ ሰው ኣይትጽረፉኒ። እንተኾነ፣ ታም ኣፕ ትገብሩ ወይ ከዓ ሕቶታት ድሕን ኣለኩም ትሓቱ፣ ኣነ ብዙሕ ብዙሕ ክገልጽ እኽእል እየ ኢለ ይኣምን እየ። ምኽንያቱ ኣጋጣሚ ኮይኑ፣ ብዙሕ ኢንፎርሜሽናት ኣለኒ። ሕጂ ንዕኡ ክብል ኢለ። ሕጂ ግን ነዚ ዝቐረብኮ ከዳሉ፣ ምኽንያቱ በቲ ዝጀመርክዮ ቀጽሊ ኣዜብ ስለ ዝበሃል ዘለኹ፣ በቲ ዝጀመርክዮ ክቅጽል እየ። ግን ከተሓሕዞ ደልየ ኣለኹ። እቲ ሓንጎልና ከመይ ይሰርሕ፣ ከመይ ኢና ንሕና ኦፕሬት ንገብር፣ ምስቲ ዝኸውን ዘሎ፣ ምስቲ ተባሃለና፣ መን ኢኸ ሂቡና፣ ብሓይሊ ድዮም ከሂቦምና ዋላ ብፍቶት ፈቲና ዝኣተናዮ? ሕጂ እዚ ኩሉ ክንፈልጥ ክንክእል ኣለና። መብዛሕትአን ሃይማኖታት ኣብ ኤርትራ ክኣትዋ ከለዋ ወይ ሃይማኖት ሒዞም ድመፁ ወይ ከዓ ብሓይሊ ወይ ብገንዘብ ወይ ብሓይሊ እዩ ተባሂሉ ሰብ ነቲ ሃይማኖት ክብሎ። ሕጂ ብዙሓት ዋላ ሕጂ ኣነ ብኣምሆይ ሲ፣ ብኣምሆይ ኣይበሃልን እዩ፣ ብቀዳማይ ዝበሃል ከዓ ተባሂለ። ሲ ኣብ ፌስቡክ ነይሩ፣ ሓደ ዘቆናይ ዓይነት ዝመስል ሲ ዝተረገመ ህዝቢ እዩ እብል ነይሩ። ሕጂ እዚ ሰብ እዚ ሰብ ኢልዎ እቶም ኣቕሽሽቱ ኢሎሞ እዮም እምበር ሓደ ዘቆናይ ዝተረገመ ህዝቢ ኣይኮነን። ህዝቢ ኤርትራ፣ ህዝቢ ኤርትራ ምሩቕ ህዝቢ፣ 9 ወርሒ ኣብ ከብደን እሩሩ ኢለን ኣጥቢበን ኣሳራሲረን ሸውዓተ ወለዶ ነጊረን ዘዕብያ ደቀን ኣንስቲ እየን ኤርትራውያን። ክቡራት ደቂ ክቡራት መልኣኻት እየን። መልኣኻት ብልበን ዝሰርሓ። ኣነ ቅድሚ ሕጂ ኢለዮ ኣለኹም፣ ኣደ ኤርትራዊት ኣቦ ኤርትራዊ ብልቡ ዝሰርሕ ህዝቢ እዩ። ብፁእ ህዝቢ፣ ብፁእ ጥራሕ ዘይኮነ ጻድቕ ህዝቢ እዩ። መብዛሕትኡ፣ 70% ኣነ ኣሚኒ ኤርትራውያን ኣነ ክዓቢ ዝነበራ ጻድቃናት ብልበን ዝሰርሓ። 99 ተበልኩ ከማን ኣይሓስኹን። ዳሕራይ ግን ምስቲ ምትሕውዋስ ኣይፈልጥን እንታይ ኮይኑ እምበር፣ ክርክማን፣ ክዝምራን ክደርፋን፣ ደቀን ከተባብዓ፣ ዝኾነ ኤርትራዊ መንእሰይ ጎበዝ ኣብ ትሕቲ ኣዲኡ ኮፍ ኢሉ፣ ዝምረቕ ከቢቡ ዝበልዕ ህዝቢ እዩ። ግን ኣነ ብዙሕ ክሰምዕ ከለኹ ካበይ ኣምፂኦሞ ነጊሮሞም እምበር ህዝቢ ኤርትራ ከምኡ ኣይኮነን። ህዝቢ ኤርትራ ተባዕ ህዝቢ ካብ መጀመርታ ትሒዙ ስጋብ ሕጂ። ሕጂ እኒሄ እዚ ናይ ሽዱሽተ ሽዱሽተ ግዜ በፂሑ ካብ መጀመርታ ክጅመር ከሎ ህዝቢ ኤርትራ ጠጠው ኣይበለን። ኣነ ኣይንብርከኽን እየ ዝበለ ህዝቢ እዩ። ርጉም ህዝቢ ኣይኮነን። ርጉም ህዝቢ ኣይንብርከኽን እየ፣ ኣብ መንገዲ ሰይጣውንቲ ኣይኣቱን እየ ዝበለ ህዝቢ፣ ከመይ ገይሩ ርጉም ህዝቢ ክበሃል? ኖ፣ ምሩቕ ህዝቢ፣ ምሩቕ ህዝቢ ምዃኑ ከዓ ንፈልጦ ኢና ጽቡቕ ጌርና። ክንዲ ምንታይ እዙዛት ኤርትራውያን ንፈልጥ ኢና ጽቡቕ ጌርና። እንታይ ይገብሩ ኣብ ኤርትራ ከመይ ነይሩ ጽቡቕ ጌርና ንፈልጥ ኢና። ሕጂ ምስቲ ኣብ ካልእ ዓለም ወፂና ድሕና ዛሚድናዮ ንሕና ከመይ ብፁዓት ምዃንና ንፈልጥ ኢና። ስለዚ ዝተረገመ ህዝቢ ኤርትራ የለን። ኣይፈልጥን ካልእ ህዝቢ ተረገመ። ምኽንያቱ ህዝቢ ኤርትራ ኣይቀተለ፣ ተኸላኺሉ ነፍሱ እወ ኣይቀተለ፣ ኣየጋፍዐ፣ ሕማቕ ግብሪ ኣይገበረን። ብፍጹም፣ ብፍጹም ሕማቕ ግብሪ ኣይኮነን። ሕጂ ርጉም ክኸውን ኣይኽእልን እዩ። ካልኦት ርጉማት ህዝቢ ዘለዉ 100 ካብ 100 ኣለዉ። ምኽንያቱ ናይ ሰብ ሶል፣ ናይ ሰብ ሶል ክሰብሩ ዝደልዩ ህዝብታት ኣለዉ። እዚኣቶም ንዓይ ሰይጣውንቲ ዝበሃሉ። ስለዚ ከነላለ ከንከልና ቁፅሪ ሽዱሽተ ክፍራሕ የብሉን። ምኽንያቱ እቲ ምስጢር ኣብ ቁፅሪ 666 እዩ ዘሎ። መፅሓፍ ቅዱስና ይብለና እዩ። ንመንግስቲ ኣምላኽ ዝኣትዋ 144። 144 እዚ እሱ ናይ ኤቭሪደይ ሰብ ጥራሕ በሊዑ ፍቕሪ ገይሩ ወሊዱ ድመውት ክርድኦ ኣይክእልን እዩ። ግን እግዚኣብሔር ኣምላኽ ሓንጎል ስለ ዝሃበና ጽን ኢልና ክንሰምዕ ክንክእል ኣለና። ብዙሕ ኣነ ከምዚ ኣነ ዝዛረቦ ብእንግሊዝ ብዙሕ ዘረባታት ኣሎ። ግን ብቋንቋኹም ክዛረበኩም ሰብ ብጣዕሚ ጥዑም እዩ። እግዚኣብሔር ኣምላኽ እዚ ጊፍቲ ሂቡና ዘሎ ክንጥቀመሉ ክንክእል ኣለና። ከምዚ ናተይ ዝዛረቡ ሰባት ተለዉ ከማኒ ፕሊስ ኮንታክት ግበሩኒ። ነዚ ትምህርቲ እዚ ማእታን ከነግፍሖ እምበር፣ ኣብዚ መምፂና ተፈቲና ክንጸድቕ ዓይንና ተኸፊቱ ክንከይድ እዩ። እዚ ኸዓ ብጣዕሚ ኣገዳሲ እዩ። መጀመርታና ጥራሕ ኣይኮናን መፂና፣ ኣብዚ ብዙሕ ግዜታት ተመላሊስና ኣለና። ኖ፣ እዚኣ ሲለ ኢኻ ትብል ዘላ። ኖ፣ ቸክ ግበር ነፍስኻ። ብዙሕ ነገራት ኣሎ ኣብ ውሽጥኻ ድኩሕኩሓካ። ኣነ ናይ ደገ ኣይኮንኩን ዝዛረብ ዘለኹ፣ ናይ ውሽጢ። እዚ ኸዓ ኤክስፔሪየንስ ስለ ዘለኒ። ወሲዱ ኤክስፔሪየንስ ዘይብሉ፣ ከማን ክትሕጎሱ ኣለኩም። ከማን ኣዝዩ ዕቤት ባህል ኣላ። ከማን ከምዚ ናይ እዚኣቶም ትዛረብ ሕጂ ከም ዓቢ ነገር እዩ ዝስራሓሉ ዘሎ፣ ብምስጢር ይሰርሕሉ ነይሮም። በቲ ንዓና የዋግኡና፣ ናትና ሕማቕ ጥራሕ የልዕሉልና፣ ካብ መላእኽቲ፣ ካብ ልብና። ኣነ ኢለ ምሽ ካብ ቅድሚ ሕጂ ገይረ ኣለኹ። ካብ ቻካራስ ኣለና፣ ሸውዓተ ቻካራ፣ ዝያዳ እዩ ሸውዓተ። ሕጂ ክዛረበሉ እየ ንንእሽተይ። ምናልባት ህዝቢ ኤርትራ ብልቡ ዝሰርሕ ዝነበረ፣ ብልቡ ዝሰርሕ ማለት ራብዓይ ስቴጅ እዩ። ራብዓይ ስቴጅ፣ ካብ ራብዓይ ስቴጅ ንላዕሊ ክትከይድ ብጣዕሚ ቀረባ። ምኽንያቱ ሰለስተ ኣብ ላዕሊ ሰለስተ ኣብ ታሕቲ እዩ ዘለና። ኣብቲ ናትና ቦዲ እዚ እኒሄለኩም። ኦኬ፣ እዚ ሓደ፣ ክልተ፣ ሰለስተ፣ ኣርባዕተ። ኣብቲ ናይ ሃርት፣ ናይ ልብና፣ ኣብ ናይ ልቡ እዚ ፖዝ ግበርኩም እሞ ርእዮ፣ ኣብ ናይ ልብና እዩ ተገዲፉ ነይሩ። ኣብዚ እኒሄለና ኣክቹሊ ርእዮ፣ እዚ ግሪን ትርእይዎ ዘለኹም ኣብዚ፣ በዚ ኣብዚ እዩ ዝሰርሕ ነይሩ። እዚ ታሕቲ ዘሎ ቀይሕ ከዓ ናይ ወሊድካ ጥራሕ ምድቃስ እዩ። ኦኬ፣ ደቂስካ ትወልድ፣ ኣብኡ ዕልዕል ትበልዕ፣ ትድቅስ። እንደገና ኣብዚ ክትሰርሕ ክትፈልጥ ትጅምር፣ ፈቃር ትኸውን። ኣብ ናይ ልቢ ረእይዎ፣ እቲ ቀጠልያ ናይ ልቢ። ንሕና ኣብኡ ኢና ነርና። ካብኡ ብውግእ ንክንደይ ዓመታት ውግእ፣ ካብኡ ንዓና ኣውሪዶምና። ሲሪየስ ነገር እዩ፣ ካብ ላዕሊ ከውርዱኻ። ምኽንያቱ ናይ ማቴሪያል ነገር ኣይኮነን። ማቴሪያል ነገር ይህልወካ ሎሚ፣ ጽባሕ ንግሆ የብልካን። ኦኬ፣ ውሕደት ሰባት እዮም ከዓ ንፈልጥ ኢና። ብኡ ከማን ክዛረብ ድሕን ደሊኹም ክዛረብ ይኽእል እየ። መን እዩ ንዓለም ራን ዝገብራ፣ ዘካይዳ፣ ከመይ እያ ትካየድ ከማን ኣነ ክዛረብ ይኽእል እየ። ሕጂ ሓደ ክዛረብ ደልየ ዘለኹ ብቀንዲ ግን እቲ ናይ 666 እንድዩ። ኤርትራውያን ኣብ ብልበን ዝሰርሓ ምርገም የብለን፣ ሓጢኣት የብለን። መፅየን ወሊደን እቲ ነቸር ዝደልዮን ፍረዩን ተፋረዩን። እዚ መፅሓፍ ቅዱስ ዝብሎ እዩ፣ ዋላ ቁርኣን ዝብሎ እዩ። ንዓለም ምልዋ፣ ፍረዩን ተፋረዩን ንዓለም ምልዋ ኣሎ። ኣንጻሩ ከዓኒ ኣይትፍረዩ። እቲያ ድበልኳ እንቶይ ማለት እዩ። ኦኬ፣ ድሕን ደይተዋለድና ከምዚ ዝገብርዎ ዘለዉ ሓደ ሰብ ኣይክተርፍን እዩ። ኣብዚ ግን ማይ ኣሂ ገይሩ ቅድሚ ሕጂ ምሽ ኣጥፊእዎም እዩ ድበሃል። ንዓና ታሪክ ኣለና። ምኽንያቱ ባዕሉ ማይ ኣሂ ባዕላታ መሬት እያ፣ ስለ ዝበዝሐ ዘይኮነ ደይሰማምዓ ባዕላ ኣንቀጥቂጣ ኣንቀጥቂጣ ኩሉ ነገር ሓፂባቶ እንደገና ሓድሽ ፍጥረት ፍጠር ማለት እዩ። ናይ ግድን ከምኡ እዩ። እዚ ክንሰርሓሉ ክንክእል ኣለና። ምኽንያቱ ከምቲ ኩሉ ነዊሕ ሓፂር ኣሎ፣ ረጒድ ቀጢን ኣሎ፣ ከምኡ ከዓኒ ቃልሲ ናይ መላእኽቲ እዩ ከማን ድበሃል። ሕጂ ክፈርዩ ዝደለዩ ኣለዉ ኣብዚ ዓለም፣ ከጥፍእዎ ዝደልዩ ከዓ ኣብዚ ዓለም ኣሎ። ሕጂ እዚ ኣነ ምግላፅ ኣየድልየንን። ፅቡቅ ጌርኩም ትፈልጡ ኢኹም እንታይ ይካየድ ኣሎ ብዓለም። ኣነ ግን ከተሓሕዘልኩም ደልየ፣ ምኽንያቱ ቅድሚ ሕጂ ልየ ነዚኣ ድሕን ከፊትካያ ቦርሳይ ገለ ድብል ተዛሪበ ኣለኹ ኣብ ካልእ ናተይ ቪድዮ። ንሓደ ሰብ ከተፈራርሖ ኣለካ ከይቀርቦ ማእታን። ኣብቲ ሸይጣን ኣሎ ድሕን ኢልካ መን እንዳ ሸይጣን ክቐርብ? ግን ሸይጣን ኣይኮነን ዘሎ። ኩሉ ነገር ድሕን ፅልምት ዝበለ መፍርሒ እዩ። እንዳቐረብካዮ ድሕን ኬድካ ግን እበርህ፣ እንዳበርሀ እዩ ዝኸይድ። እዚ ኣነ ኸዓ ንዓኻትኩም ፍርሒ ክጠፍእ ኣለዎ። ጀጋኑ ደቂ ጀጋኑ ከማነይ ታሪክ ኣነ ቅድሚ ሕጂ ለየ ሕጂ ከዓ ክደግመ ኤርትራውያን ጅግንነቶም ከማነይ ኣይፈልጥዎን እዮም። መን ደቂ መን ምዃኖም ኣይፈልጥዎን እዮም። ካበይ መፂኦም ኣይፈልጦም እዮም። እዚ ግን ድሕን ተኸባቢርና ዝያዳ ዝያዳ ካብ ኩሉ ሰብ፣ ሓደ ሓደ ሰባት ሕጂ ይወፁ ኣለዉ ኣንፈት ኤርትራዊ ከስሕትዎ። ኦኬ፣ ሕጂ ሓደ ሰሚዐሲ፣ ኤርትራስ ብሰለስተ ወርሒ እስከም ዓዲ እንግሊዝ ክገብራ እየ ገለ መልታ ትብል። ኖ፣ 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 ኣይከኣልን እዩ። ሓሶት እዩ። ሓሶት እዩ። ምኽንያቱ ኣነ ኣለኹ 13 ዓሌት ኣብ ዓለም ነዚ ዓለም ዝቋፃፀርዋ። እሳቶም ከዓ ከመይ ገይሮም እቲ ገንዘብ ኣምፂኦም ኣነ ከማን ክዛረብ እኽእል እየ። ስለዚ ሓደ ሰብ ንዓይ ክብለኒ፣ እዚ ኩሉ መንእሰይ ብጥሙይ ከብዱ እንዳነደቐ ዓዲ እንዳኸስከሰ እንዳተኸለ ን20 ዓመት ፕላስ ከማነይ ጌና ሕጂ ንጅምር ዘለና ሲ ብሰለስተ ወርሒ ኢሉና። ኣነ ኢለ መን ዓይነት፣ መን እዩ እዚ ነዚ ወዲ ክኣምኖ? ክድኣምንዎ ኣለዉ። ምኽንያቱ ድሕን ኣብዚ ኾንካ ባርብሬት ትገብር ኣብዚ ታሕቲ ይኣምንዎ። ብዙሓት ኣብዚ ባርብሬት ዝገብሩ እዮም ድዕሰቡ። ብቀሊል 1000 ክበካ እየ ከም ዝግበር ይዕሰቡ። ንዓ ቦምብ ግበር ምስ ኣይሲስ ኮንካ ይኸዱ። ንዓ ንወዲ ክስቶ ቅተሎ፣ ንዓ ደሞንስትሬሽን ግበር፣ ንዓ ኣንጻር ህዝብኻ ተዛረብ። ኣብዚ ባርብሬት ድሕን ትገብር ኣለኻ 100 ካብ 100። ኣብዚ ባርብሬት ኣዴታትናን ኣቦታትና ኣብዚ ባርብሬት ክገብሩ ዋላ ሓደ ሰብ ኣየተሃላ መፂኦም ይቅጥቅጥዎም። ሓንቲ ከዓኒ ከዓ ድበለት ከዓ ህዝቢ ኤርትራ ሲ ሽዱሽተ ሽዱሽተ፣ እዚ እዩ ሽዱሽተ ሽዱሽተ። ህዝቢ ኤርትራ ሲ ኢላ ኩሉ ግዜስ ምስ ተገዝአ፣ ህዝቢ ኢትዮጵያ ግን ኣይተገዝአን ኢላ። ኣነ ከምዚ፣ ኣነ ስፒሪቹዋል እየ። ኣነ እዚ ከምዚ ምፍልላይ ኣይፍተወንን እየ። ግን ግዲ ሓቂ ሓቂ እዩ። ኢትዮጵያ፣ ኦኬ፣ ትማሊ ትማሊ እያ ኢትዮጵያ ኮይና። ሓደ ግዜ ሓቂ ድሕን ክንዛረብ ኮይና። ኤርትራ ካብ ትፍጠር ኤርትራውያን፣ ድሕረ ኤርትራ ኢሎሞ። ኤርትራውያን ካብ ዝፍጠሩ ዋላ በቲ የስልሞም፣ ባተ የኸስትንዎም፣ በቲ ይቐይርዎም ገለ ከም ኤርትራውያን ብሓደ ኣብ መሬት ኤርትራ ንብዙሕ ዓመታት ነይሮም። ኖ ኢሎም፣ ኖ ኢሎም ተቐጥቂጦም። እቶም ሕራይ ዝበሉ ገንዘብ ዝስለዓሎም፣ ዋላ ሃይለ ስላሴ ገንዘብ ዝስለዓሉ ነይሩ ካብ ኤሮጳ፣ ካብ ኣሜሪካ ገንዘብ ዝስለዓሉ ነይሩ። ንምሉእ እቲ ቦታ ከካይዶ ናይ ሚሊተሪ ድዩ ናይ ገለ ዝስለዓሉ ነይሩ። ዋላ ሓንቲ ኸደ መሬታት ህቦም ነይሩ። ህዝቢ ኤርትራ ሰበይ ኣይህብ፣ መሬት ኣይህብ፣ ግን ብሓይሊ መፂኦም ወስድዎ ነይሮም። ሕጂ ንኣብነት ሲ ሓደ ጎብለል፣ ሓደ ዓሻ ጎበዝ ንሓንቲ ድሕን መመፂ ይዕምፅ ኣሎ። ሰበይተይ እያ ተደኣ በለ፣ ሰበይቲ ኣይኮነትን፣ ብሓይሊ እዩ ዝዕምፃ ዘሎ። ነታ ሓንቲ ከዓኒ ሰብኣየይ እዩ ትብል። እሱ ድዩ ድዕምፃ ዘሎ? ሰብኣያ ማለት ኣይኮነን። እሱ ድዩ ድዕምፃ ዘሎ? ኦኬ፣ ሕጂ እዚ ክንፈልጥ ክንክእል ኣለና። ህዝቢ ኢትዮጵያ ንህዝቢ ኤርትራ ልዕለ ክኾነሉ ኣይኽእልን እዩ። ኣነ ይፍትወንን እዩ እዚ ሓደ ሓደ ካብ ዝበልፅ፣ ግን ግዲ ሓቂ፣ ግዲ ሓቂ ኤርትራውያን ኣሕሊፎም ዓዶም ህዝቦም ኣይሃቡን ብሰልዲ። ሓደ ክልተ ብብዝሒ ከም መንግስቲ ግን ስጋብ ሕጂ ነኖ፣ ስጋብ ሕጂ ኣነ ይፈልጥን ካብ ሕጂ ንንየው እንድዒ። ስጋብ ሕጂ ግን እዚ ኩሉ ተገፊዖም፣ እዚ ኩሉ ተቐቲሎም፣ እዚ ኩሉ ተቀጥቂጦም ኖ ኣይተገዝኡን። ኖ እዮም ኢሎም። ዝኾነ መፂኡ ይቅጥቅጦም፣ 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 ግን ኖ ኣይንግዛእን ኢና ኢሎም። ኦኬ፣ ህዝቢ ኢትዮጵያ ግን ዋላ ኩሉ ካልኦት ሃገራት ግን ኦኬ ኢሎም ምግቦም ምስላዓሎም ነይሩ። ከም በዓል ምስሪ፣ ምስሪ ብዙሕ እዩ። እንታይ የፍርዩ? ካብ ክደገ እዩ ዝመፆም። እንታይ እዩ ዝበሃሎም? ገንዘቦም ኩለን እዚአን ካልኦት ሃገራት ጥራሕ መን ምዃኖም ኣይተፍልጦም፣ ኣፎም ዕፀዎም እምበር ገንዘብ ሽግር የብልናን፣ ገንዘብ ክንህቦም እንዳተባህለ ገንዘብ፣ ገንዘብ ይወሃብ ነይሩ። ኣብ ርእሲኡ ከዓኒ ብናይ ኤርትራውያን መንእሰያት ደም ኣይኮነን ድዩ ኢትዮጵያ ትካየድ ነይራ እዩ። በቲ ይጎግእዎም እቶም ኢትዮጵያን ከማን መሳኪን መንእሰያት ከማን ብዙሕ ጠፊኡ፣ ብዙሕ፣ ብዙሕ ጥዑይ ሰብ እኮ እዩ ጠፊኡ፣ ብዙሕ ጥዑይ ሰብ ጠፊኡ። እዚ ናይ ሰይጣውንቲ ዝበሃል። ስለዚ ነታ ጓል ከዓ ኣብ ፌስቡክ ዝበለት ኤርትራውያን ተገዚኦም? ኖ፣ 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 ኖ። ኤርትራውያን ኣይተገዝኡን። ግን ብብዙሕ መፂኦም ቀጥቂጦምና ተንበርክኹ ኢሎም፣ ኖ ኣይንንበርክኸን ኢና ንጠሚ ኢልና ጠሚና ኣይተንበርክኽናን። እዚ ክገልፅ ይፈቱ። ብዙሓት ሰባት የታልሉ መፂኦም ኣለዉ ሕጂ። እዚ ክንጥንቀቐሉ ክንክእል ኣለና። ኤርትራውያን ኣስላማይና ክስታይና ኢና ብዙሕ ክስታናትና ብዙሕ መከራ ድሕለፈ ህዝቢ እዩ። ክትሓቋቆፍ ክኽእል ኣለዎ። ሓደ ዓንጃል ሰልዲ ተኸፊሉ ክዛረብ ከሎ ወይ ሓንቲ ዓንጃል ሰልዲ ኣስርሑና እንደ ኢላ። ስለዚ ፀርፎስ ኣስርሑና እንደ ትብል ነይራ። ብዛዕባ ናይ ኤርትራ ከተቃልል። ኤርትራዊ ብቀሊል ዝቃለል ህዝቢ ይኮነን። እቶም ኣሰብኡት ጀጋኑ፣ እተን ኣንስቲ ጀጋኑ። እዚ ዓለም ደመስከረ እዩ። መኣታ ከይድፍር እቲ ህዝቢ ኢሉ ህይወቱ ፅሩይ ቨርጅን፣ ቨርጅን መስዋእቲ ዶ ኮይኑ፣ እሞ መስዋእቲ ከማን ኮይኑ ኾነ፣ ኣትሊስት ንዓዶም ንህዝቦምን ተኸላኺሎም። መን ሕሊፉ ሂቦም ሕሊፉ ድሃቦም 100 ካብ 100 ኣለዉ። 100 ካብ 100 ናብቲ ቀርኒ ኣፍሪቃ ብብዝሒ ኣሕሊፎም ዝሃቦ ብገንዘብ ዝተለወጥዎም ኣለዉ። ሕጂ እዚኣ ክሊር ክገብራ ደልየ ደለኹ። ብዙሕ ኣጽዋራት ንመንግስቲ ኢትዮጵያ ካብ ሙሉእ ዓለም መጺኡ ንኤርትራ ዲስትሮይ ንኽግበር። ዋይ? እቲ ህዝቢ ኣየድልየናን እዩ እቲ መሬት። ምኽንያቱ እቲ መሬት ብፁዕ መሬት እዩ። ካብኡ ብፁዓት፣ ብዙሓት ብፁዓት ስለ ዝተወለዱ፣ ዝተወለዳ። ብፁዓት ኣቆልዑት ከዓ ኣፍርየን። ብፁዓት ጀጋኑ ኣፍርየን። ሕጂ ከዓኒ ተመስገን ኢሉ ሰብ ኣክንዲ ኣብ ነፍሱ መዓት ፈተነታት ይፍተን ኣሎ። ሕጂ ይፍተን ኣሎ። ሕጂ ዝገደደ ቀደም ስኮ፣ ኣብ ሜዳ ከይዱ ድሕን ተሰዊኡ ጽቡቅ ነይሩ። ሕጂ እንዳፈለጠ ኩሊቱ ወላ ገለመለ ወፃእ ኣሎ። እዚ እዩ ሸይጣን። 666 ይኮነን ሸይጣን። ድሕን እምሮ ኣለኩም፣ እምሮ ድሕን ኣለኩም፣ እቶም ተጻረፍቲ፣ እቶም ፈራሕቲ፣ እቶም መዓንጣ ደይብልኩም፣ ኦኬ፣ ሰይጣን ኣብ ቅድሚ ዓይንኹም ኣሎ። ኦኬ፣ እዚ ከተላልይዎ ክትክእሉ ኣለኩም። ብዛዕባ 666 ከይዛረቡ፣ ኣብ 666 ምስጢር ኣሎ ክትፈልጥዎ ዘለኩም፣ ተጠቀሙሉ፣ ተጠቀሙሉ። ኦኬ፣ ኪንግ ሰሎሞን ሲል ገይሩ መዕፀው ዓፅይዎ ክኽፈት ኣሎ፣ ክኽፈት ኣሎ። እግዚኣብሔር፣ ዓሻ ኣይኮነን። ምስጢር ንሰብ ገዲፍልኩም ክኸይድ፣ ምስጢር ኣብ ውሽጥኹም ገዲፍልኩም ከይዱ እብል እዩ። ኳሕ ኳሕ ብውሽጥኻ ኳሕ ኳሕ ክኽፈተልካ። Kingdom of God is within you ኣይበለን። እንዳ ኣቦይ ክስቶ ገዲፈልኩም ከይደ፣ ዋላ እንዳ ኣደይ ክስቶ። ኖ፣ ኣብ ውሽጥኹም። እስኻ ድሕን ነዚ ገዛውቲ ክትነድቕ ትኽእል ኮንካ፣ ፍላይት፣ ክትሰርሕ ትኽእል ኮንካ፣ ብዙሕ ነገራት፣ ክትብል ትኽእል ኮንካ፣ እግዚኣብሔር ኣምላኽ ኣበይ ከም ዝገድፎ እቲ ምስጢር ኣይፈልጥን እዩ። Anyway፣ ሕጂ ኣብ ናይ 666 ክዛረባ እየ። 666 እንታይ ምዃኑ ክንፈልጥ ክንክእል ኣለና። ንክሰቲ ማይ። እንታይ ምዃኑ ክንፈልጥ ኣለና። እዚ ዓለም ኣበይ ኣንፈታ ትኸይድ ኣላ ክንፈልጥ ኣለና። እዚ ናይ ኪንግ ሰሎሞን ቅድሚ ሕጂ ኣርእየኩም እየ። ኦኬ፣ ፖዝ ጌርኩም ርእይዎ። እዚ፣ ፒራሚድ ናይ ሕጂ ይኮነን። እቲ ዝዓበየ ፒራሚድ ኣብ ኢጅፕት ኣሎ። ኦኬ፣ ኣብ ኢጅፕት ጥራሕ ኣይኮነን ዘሎ፣ ኣብ ሙሉእ ዓለም ኣሎ። ኣብ ሙሉእ ዓለም ኣሎ። ሕጂ ሙሉእ ዓለም ሲ ብሓደ ብፍቕሪ ብሰላም፣ ብፅቡቅ ትካየድ ነይራ እያ። ፋክት። ኦኬ፣ ብዝያዳ ክዛረብ እየ ድሕን ደሊኹም ሕቶታት ኣለኩም ከመይ ኮይኑ፣ ክገልጽ ይኽእል እየ። ኣብ ርእሲኡ ከዓ ሕጂ ድሓሰብክዎ ሓሳባት መጨረሽታ ዓለም ዝበሃል መጨረሽታ ናይ ክፍኣት፣ ናይ ክፍኣት እንዳተገበረ ዘይትርእየሉ ሰዓት እሱ ተወዲኡ። ሕጂ ግን እቲ ክፍኣት ዝግበር ኣብ ኢድካ ክትረኽቦ ትኽእል። ኦኬ፣ ሕጂ ዝኽፈተሉ እቲ መጨረሽታ ዝበሃል እቲ ዘይፍለጥ ሰዓት ሓሊፉ ሕጂ ትፍለጥ። እቲ ብርሃን ክወግሕ ከሎ ድቅድቕ ጸልማት እዩ ዝኸውን፣ ዳሕራይ እንዳበርሀ ኸይድ። ሕጂ ናይ ግድን ኣብቲ ጸልማት ዝበሃል ክፉእ እዚ ኣብ ቅድሚ ዓይንኻ ክፉእ ደይነበረ ኣይኮነን። እቲ ኩሉ ክፉእ ዝግበር ይግበር ነይሩ እዩ። እዚኣ ፍለጥዋ። ግን ዝነግረሉ ኣይነበረን። ሕጂ መሬት ኡይ ኢላ ረእይዎ። ኣእማንቲ ኢለ ኣለኻ። ኣእማን ክዛረብ ጀሚሩ። እዚ እቲ ሰዓቱ ኣእማን ክዛረብ ጀሚሩ። ኣብ መፅሓፍ ቅዱስ ከማን ኣሎ። ኣእማን ክዛረብ ጀሚሩ፣ እዛረብ ጀሚሩ፣ እዛረብ ኣሎ። ሕጂ ኩሉ ነገር እንተሰማዕናዮ፣ ደይነበረ ኣይኮነን ነይሩ እዩ። ኩሉ እዚ ክፍኣት ግብሪ እቲ ንሱል ንወዲ ሰብ ንምስባር ቅድሚ ሕጂ እኮ፣ ግብረ ሰዶም ምስ በዝሐ ኣምላኽ ማይ ኣይሂ ገይሩ ኣጥፊእዎም። ንምንታይ ግብረ ሰዶም ይበዝሕ? ግብረ ሰዶም ዝበዝሕ ማእታ ንኸይትዋለድ፣ ንኸይትፈሪ፣ ንምጉዳእ ብብዙሕ ምኽንያት እዩ። ብፎስታት ዶ ኣብ ማይ፣ ፎስ ይገብሩ፣ ኣብ ኤየር ፎስ ይገብሩ፣ ብዙሕ ነገራት። እዚ ሸይጣን፣ እዚ 666። ሕጂ እቲ 666 ኣብ ሓንጎልኩም ከተውፅኦ ክትክእሎም። ግብረ ክፉእ፣ ግብረ ክፉእ፣ ግብረ ፅቡቅ ኣሎ። ኩሉ ምሽ ኢልናዮ ኢና። ኣንጻር ያ ግብረ ክፉእ፣ ግብረ ፅቡቅ፣ ክፉእ ግብርን ፅቡቅ ግብርን። ሕጂ፣ ክንፈልጥ ዘለና እዚ ቀስ ኢልኩም ደጋጊምኩም ስምዕዎ። ካብ ጅባይ ደምፅኻ ኮነ ኢስ ፋክት። ካብ ትበኣሱ ትፀራረፉ እንታይ እዩ ድኸውን ደሎ? ኣነ ቴሌቪዝን ኣይርእኒ፣ ኒውስ ከማን ኣይርእኒ፣ ከም ገለ መለ ግን ኢንፎርሜሽናት ይመፀኒ እዩ። ኦኬ፣ እስኻትኩም ግን ረኣይቲ ቴሌቪዝዮን ኢኹም፣ ኒውስ ተኸታተልቲ ኢኹም። ምክንያቱ I'm sure ውሕዳት ኢኹም ደይትርእዩ ቴሌቪዝዮን እምበር መብዛሕትኹም ትርእዩ ኢኹም። ስለዚ እቲ ኒውስ እንታይ ይበሃል ኣሎ ክትፈልጡ ክትክእሉ ድሕሪኡ፣ ንምንታይ እዚ ከምዚ ኮይኑ ድሕሪኡ እንታይ ኣሎ ክትፈልጡ ክትክእሉ ኣለኩም። ዝኾነ ነገር ዝመፅእ ድሕሪኡ እንታይ ይበሃል ኣሎ። ሕጂ እዚ ኣዳልየ ዘለኹ፣ I need to go through it. ክኸዶ ክኽእል ኣለኒ። ሕጂ ፎር ኤለመንት፣ ነብስና ማይ እዩ። ኦኬ፣ 70 ገለ ፐርሰንት ማይ እዩ። እዚ እሞ ረእይዎ። ኦኬ፣ እዚ እቲ ስታር ኦፍ ዴቪድ፣ እቲ ፒራሚድ፣ እቲ ደፍርሕ ኣይፈርሕን እዩ። ክሰርሑ ዶ ክትክእሉ ኣለኩም። እኒሄ ባዕሉ ይብለኩም ኣሎ። ማይ፣ መሬት፣ ኤየርን ሓውን። ንሕና ብአን ኢና ተሰሪሕና። ኣብ ውሽጥና እዘን ኤለመንት እዚኣተን ኣለዋና። እዘን ኤለመንት፣ ኤለመንት ማለት ኩለተን ዋተር ሓደ ኤለመንት እዩ ንበሎ። ኣነ ብትግርኛ ይፈልጦን እየ። እርት ሓደ፣ ማይ ሓደ ኤለመንት እዩ ንበሎ። መሬት ሓደ ኤለመንት እዩ ንበሎ። ኣየር ሓደ ኤለመንት ንበሎ። ሓዊ ሓደ ኤለመንት። እዛ ቆልዓ ዓቢዳ ዳ ንሕና ሓዊ ዲና? ሓዊ ኢኹም። ሓዊ ኢና፣ ኤነርጂ ማለት እዩ። ፋየር እዮም እቲ ናቱ ድብልዎ። ሓዊ ምሽ ድሕን ኣነ ሓሪቐኩም ሽዱሽተ ሽዱሽተ ክልክል ኢልኩም ሓዊ እዩ ንሱ። ድሕን ትሰምዑ ትደልይዎ ክሰምዕዎ ትደልዩ ተዛሪበ ከዓኒ ዝሕል ትብሉ ምሽ። እዚ እቲ ኤለመንት እቲ ከመይ፣ እቲ ነብስና ከመይ ይኸይድ ማለት እዩ። ወይ ገለ ነገር ነብስኻ ድሕን ለሰይ ብዙሕ ብልዒ ድሕን በሊዕካ ዓቕልኻ ዝሕንፀ ይብልካ እትብል ድሕን ኣውፂኻዮ ሽዑ ፍኹስ ዝብለካ ይቀያየር ኣሎ እዚ ኤለመንት። ሕራይ ሕጂ እዚ ድሕን ኮንትሮል ክትገብሮ ክኢልካ፣ ኮንትሮል ድሕን ደይገበረካ፣ ኮንትሮል ክትገብሮ ይብል እየ፣ ግን ክንገብሮ ድሕን ክኢልና ዋላ ናባይ ከምፅኦ ክንገብሮ ድሕን ክኢልና ናትና ናይ ነፍስና ኤለመንት ኮንትሮል ጌርናዮ ኣለና ማለት እዩ። ኮንትሮል ብሕማቕ እዩ፣ ምቁፅፃር ዘይኮነሲ ምኽኣል፣ ምኽኣል፣ ኦኬ? ምኽኣል እያ መስለን ማነጅ እዩ ድብልዎ። ድሕን እዚ ናትካ ስምዒታትካ ማነጅ ጌርካ፣ ሕጂ ንኣብነት ንሓንቲ ጓል ወይ ከዓ ንሓደ ወዲ ደስ ኢልካ ድሕን ደስ ኢልካ ከድካ፣ እታ ፋየር ኣይትቋፃፀራን ኣለኻ ማለት እዩ። ወይ ከዓ ንሓደ ሰብ ሕማቕ እንዳረኸቦ ድሕን ደስ ኢልካ የብልካን፣ ኣይትቋፃፀሮን ኣለኻ ማለት እዩ። እተን ኩለን ኣለመት ግን ድሕን ፅቡቕ ሰሪሐን፣ ሓጎስካ ይበዝሕ፣ ፍቕርኻ ይበዝሕ፣ ጥዕናኻ ይበዝሕ፣ ትስፉ ሰብ ትኸውን። ሽዑ ነብስኻ እዩ ዝነግረካ መዓስ ትድቅስ፣ መዓስ እንታይ ትገብር፣ እሱ ኢሉ ባዕሉ ነብስኻ እዩ ዝነግረካ። ምክንያቱ ኣብ ውሽጥና ዝበለፀ ነገር ስለ ዘለና፣ እቲ ዝበለፀ ነገር ንሱ ንሳ ኢት the I ይብልዎ። The I፣ ኣይ ማለት ሕጂ እዚ ዓይኒ ዘይኮነ ኣይ፣ the I፣ እቲ ኣብ ውሽጥና ዘሎ ብርሃን። ኣብ ውሽጥና ብርሃን ኣለና። ሰባት ኣለዉ፣ እቲ ብርሃኑ ንርእይዎ ኣለዉ። ኦኬ፣ እስኻትኩም ኣይትፈልጥዎን ማለት የለን ማለት ኣይኮነን። እስኻትክን ኣይትፈልጥዎን ማለት የለን ማለት ኣይኮነን። ተባራበራ። መብዛሕትኡ ሰብ ዝደቀሰ እዩ። ንኸይድ ኣለና እንዶ ሰሪሕና ንመፅእ። ኖ፣ ሰሪሕካ ትመፅእ እየ። ስለ ዝደቀስካ ንምንታይ ትሰርሕ ከማን ኣይትፈልጥን ኢኻ። እምበር ኣብ ኢድካ ዋላ ሓንቲ ነገር የለን። ፅባሕ ንጎ ተዓንቂፍካ ትመውት፣ ተዓንቂፍክ ትመውት ትኽእል እዩ። ዝኾነ ነገር ናብዚ እንዳኸድኪ ዩተርን ክትገብር ትኽእል ኢኻ። ንኽእል ኢና። ኦኬ፣ ምክንያቱ ዋላ ሓንቲ ኣብ ኢድና ዋላ ሓንቲ እንታይ ይበሃል የብልና። ስለዚ ሓደ ክንፈልጦ ዘለና ግን እንዳሰራሕና፣ እንዳኣተና፣ ደቅና እንዳዕበና ድዩ፣ እንዳነበርና፣ እንዳተምሃርና ድዩ፣ ዋትኤቨር፣ ነብስና ክንፈልጥ ክንክእል ኣለና። እዚ ኩሉ ስራሕቲ ገለ መልታት ደምፅኦ፣ እዚ ስራሕ ገለ ድመፀ ኣበይ ኣሎ እቲ ሓዋዊሰዮ። ኤኒወይ፣ እታ ናይ ሽዱሽተ ሽዱሽተ ምሽ ኣርእየኩም ፀኒሐ። እዚ ኩሉ ድመፀ ንናብዚ ንምብፃሕ እዩ። እቶም ጉርቦ ንናብዚ ንኽምፅዎ እዩ። ኦኬ፣ እቲ ኩሉ ድራይቭ ነተን ከብቲ ንናብዚ ንምብፃሕ እዩ። ኦኬ፣ ሕጂ ኣብኡ ክንበፅሕ ንኸይድ ኣለና። ድሕን ደቂስና ኣለና፣ ብደይ ክስታይ ኢና ክንከይድ፣ እሲልና ኢና ክንከይድ። ድሕን ፈሊጥና ግን እዚ ሽዱሽተ ሽዱሽተ ድሕን ሰሪሕናሉ ግን ክንወፅእ ንኽእል ኢና። ኣብ ዓለም ማጆሪቲ ሩል ይገብር ምሽ ይበሃል። ኣብ መጽሓፍ ቅዱስ ምሽ ይብል እዩ፣ ወላ ኣብ ቁርኣን ኢድኩም ኣብ ድሌትኩም ኣእትዋ፣ ውዑይን ዝሑልን ኣሎ፣ ኢድኩም ኣብ ድሌትኩም ኣእትዋ። ሕጂ እቲ ዝበዝሐ ሰብ ድሕን ኣብ ሓዊ ከእትዋ ኮይኑ ኢዱ፣ ኩሉ ሰብ ኣብ ሓዊ ክኣቱ እዩ። ምኽንያቱ ኮኔክትድ ኢና። ብዛዕባ እዚ እንደገና ክዛረብ እኽእል እየ ድሕን ደሊኹም፣ ከመይ ጌርና ኮኔክትድ ምዃና። ኮኔክት ስለ ዝኾንና፣ ሕጂ ኣብ 10 ሰባት ድሕን ኣለዉ፣ ትሽዓተ ሰባት ንጠፍእ ኢና ድሕን ኢሎም፣ 10ኦም እዮም ዝጠፍኡ። ኦኬ፣ ሕጂ ብኸምኡ እዩ ዝሰርሕ እቲ ዓለም። ናጻ ኢና ድሌትና ክንገብር። ምኽንያቱ it's a game, illusion እዩ፣ ሪል ኣይኮነን። ሕጂ ኣነ ከምኡ ክብል ከለኹ it sounds crazy፣ ግን it's illusion። ኣብ ኢሉዥን ኢና ንነብር ዘለና። ኩልና ደቂስና ኢና ዘለና። እዚ ናይ ድቃስ እዩ፣ እዚ ቀትሪ ክንድቅስ ከለና ሕልሚ፣ ንሱ ኸዓ ካልእ ወርልድ እዩ። ኣብቲ ኣብ መንጎ ክንርከቦ ክንክእል ኣለና፣ ክንበራበር። ነዚ ድደለየ ከመይ ገይሩ ክበጽዖ ኸዓ ክዛረብ እኽእል እየ። ተዛሪበ ኣለኹ። ድሕን ናይ ብሓቂ እቲ ኣነ ቪድዮታት ዝሰርሖ ጽን ኢልኩም ሰዃዔሉ ኣለኹ ብመስሓቕ እንዳገበርኩ፣ ግን ብዙሕ ሰብ ኣይኮነን ክርድኦ። እቲ ኣለዎ ናተይ ፕሪስክራይበርስ፣ ሃይ፣ I'm sure ኣለኩም ኣብ ውሽጥኹም፣ እንተዘይኮይኑ ኣዳይ ምስ ገበርኩም ነርኩም። እኒሄለ ሕጂ ከዓኒ ዝያዳ ኢንፎርሜሽን ድሕን ደለኹምዎ ሕተቱ ከዓ ክዛረብ እየ። ሕጂ ከየንዋሕክዎ ከለኹ ብዛዕባ 666 እንድዩ እቲ ቀንዲ፣ ብኡ ክዛረብ ኣለኒ። 144 ጥራሕ እዮም ዝኣትዉ ተባሂሉ እዩ። እዚኣ ንፈልጣ ኢና። ሕጂ እቲ 66 እቲ ከምዚ ዝገብርዎ እንድዩ። ኦኬ፣ ሰለስተ ኣንጎሎ፣ እታ ንታሕቲ ዘላ ኣንጎሎ፣ እቲ ሓደ ሰለስተ ኣንጎሎ ንላዕሊ እሱ ሰብኣይ እዩ። ናይ ንሄለ እዚ ማስኪለን፣ ላስት ታይም ምስለን ተጋግየ ነይረ። ማስኪለን ኤንድ ፌሚኒን። ኦኬ፣ there you go። ሕጂ እዚ ክልቲኡ ክራኸብ ከሎ፣ ድሕን ፖዝ ጌርኩም ሪኢኹሞ ባላንስ ይፍጠር። ሰብኣይን ሰበይትን ናይ ብዕልግና ኣይኮነን እዚ። ክራኸቡ ከለዉ ሓደ ይኾኑ። ያ፣ ዳሕራይ ቆልዓ ይፍጠር። ኦኬ፣ እዚ ኣነ ካብ ጁባይ ኣውፅኽዎን ፋክት እዩ። ኦኬ፣ ኣብዚ ነገር እዚ ተዛሪበ ኣለኹ። ኣብ ናይ ሴክስ ድዩ ዝተዛረብክዎ፣ ብዙሕ ነገር ክትገብር ትኽእል ኢኻ። ኣብ ካልእ ዳይሜንሽን ነብስኻ ክትፈልጥ፣ ነብስኻ ከተሕዊ፣ ናብራኻ ከተብል ትኽእል ኢኻ። ሕጂ እዚ ክፍርሓሉ ኣይኽእልን እዩ። ጋድ ይብልዎ። ጋድ ከም ዝብልዎ ከዓኒ እዚ ሕጂ እቲ ክልተ ነገር፣ እቲ ክልተ ኤነርጂ ምስ ተሓወሰ ሓደ ምስ ኮንካ፣ you become God። ከምኡ እዮም ዝብልዎ። ኣነ ከርእየኩም እየ። ኣነ ዝሰራሕክዎ ነገር ኣይኮነን። ኦኬ፣ ሕጂ ከርእየኩም እየ። እቲ ሰለስተ ኣንጎሎ ትራግመንሽን እዩ ዝብልዎ። ጀሆቫ ከዓኒ ናይ ጋድ ሽም እዩ ዝብልዎ። ምሽ እኒኤለ ሕጂ ከርእየኩም እየ። ያ፣ እዚ ጠጠው ኣቢልኩም ረእይዎ። ፖዝ እሞ ግበርዎ። ሽዑ የርእይጎ። ሂብሩ ካብ የማን ንጸጋም ኣይኮነን፣ ካብ ጸጋም። ንሄለ Hebrew is read from right to left ይብል ኣሎ። እቲ ሕን ፖዝ ጌርኩሞ ረእይዎ። ጀሆቫ። እዚ ሳይን እዚ ረእይዎ። ሕጂ እዘን ሳይናት እዚኣተን ረእይዎ። ኦኬ? እዘን ሳይናት እዚኣተን እንድሕር ርኢኹሞ ጀሆቫ እዩ ድበሃል። እኒህለ ጋድ ምዃኑ ኸዓ ጀሆቫ ትሪኦ ኣለኹም? ጋድ ጀሆቫ። ኦኬ፣ እቲ ሳይናት ከርእይዎ። ጀሆቫ ጋድ ምዃኑ። ኦኬ፣ ኣብ ሰለስተ ኣንጎሎ ከም ዘሎ ጥራሕ ፍለጡ። ኦኬ፣ እኒሄለ ኣብዚ ኸዓ ትርእይዎ ኣለኹም። እዚ ሳይናት ረእይዎ። ኦኬ፣ ኦኬ፣ ፖዝ ጠጠው ኣቢልኩም ረእይዎ። It's very serious። ኦኬ፣ እዚ ፋየር፣ ድሕን ጠጠው ኣቢልኩሞ ፋየር፣ ኤር፣ ዋተር፣ እርፍ፣ ነናቱ ሽሞም ብናታቶም ቋንቋ ኣለዎ። የ፣ ኣብዚ እኒሄለ። የ፣ ኣብዚ እኒሄለ። እዚ ሲምቦል ከዓ ረእይዎ። እቲ ሲምቦል ረእይዎ። ኦኬ፣ እንታይ ምዃኑ። ኦኬ፣ እዚ እቲ ናይ ቦዲ ቻካራስ ዘለዎ እዩ ሳፋራን። ትሪ ኦፍ ላይፍ ይብልዎ። ትሪ ኦፍ ላይፍ ወይ ከዓ ነዚ ሕጂ ንክሪስመስ፣ ኣብ ክሪስመስ ትሪ ኢሎም ደምፅዎ። እሱ ናይ ቀደም እዩ። ዳሕራይ ንሸቐጥ ገይሮምሉ፣ ፈልጡ እዮም ከመይ ገይሮም ከም ዝሽቅጡ። ሳንታ ኣምፅኦም ነቲ ትሪ ቢዝነስ ከም ዝግበር እምበር እቲ ቅነ ናይ ልደት ዝበለፀ መዓልትታት እዩ። እቶም ስታራት፣ እተን ስታራት እሺ ክብለን ዝራኸባሉ እዩ። ግን ኣብቲ ቀንዲ እንታይ ይበሃል ክምለስ። ሕጂ እዞም ሲምቦላት ኣብዚ ብጣዕሚ ክትርእይዎ ክትክእሉ ኣለኩም። ኣብዚ ፖዝ መግበርዎ፣ ኣነ ክገልፀልኩም ክፍትን እየ። ኦኬ፣ እዚኣ ሕጂ ሓንቲ እንታይ ይበሃል እያ? ሓንቲ ካብተን ሰለስተ ኣንጎሎ። ኦኬ፣ ሕጂ እታ ሓንቲ እቲ ፅሕፈት፣ ሕጂ እቲ ፅሕፈት ነናቱ ቁፅሪ ኣለዎ። ኦኬ፣ እዚ እሱ ኢሉ ኣብ ታሕቲ እንታይ ዝበሃሉ ኣይኮነን ሰሪሕዎ። እዚ ዝሰርሕዎ ካብዚ ባርብሬት ዝገብሩ ኣይኮኑን። ኖ፣ በላሕቲ ሰባት ኣብ ላዕሊ ባርብሬት ዝገብሩ፣ ማኒፕሌት ክገብሩ ዝኽእሉ ሰባት እዮም ሰሪሖሞ። እዚ ክንፈልጥ ክንክእል ኣለና። ሕጂ እዚ ፖዝ ጌርኩምዎ ድሕን ኮንኩም፣ ኦኬ፣ እዛ ሓንቲ ሰለስተ ኣንጎሎ ኩላ ተደማሚራ 72፣ ክልተ ግዜ 72፣ 144 እቲ ደኣቱ። እዚ ከዓኒ ምሽ ኢለ ኣነ እቲ ምሽ ኢልና እቲ ሰብ፣ እቲ ፌሚኒን ኤንድ ማስኪለን፣ ያ፣ ፌሚኒንን ማስኪለንን ድሕን ተራኺቦም፣ ያ፣ where is my paper? እኔ ቅድሚ ሕጂ ኢለኩም ኣለኹ፣ እዚ ናይቲ ሰሎሞን ሲል ኩሉ እቲ ኤነርጂ፣ ያ፣ here we go፣ ምስ ተረኸበ ማለት እዩ። ክልቲኡ እቲ ፌሚኒን ናይ ሰብኣይን ናይ ሰበይትን ምስ ተረኸቡ ጋድ ይፍጠር ዘርኢ something that ጋድ ይፍጠር በሃ ኩሉ ነገር ትርስዖ ትገድፎ ማለት እዩ። ኣብታ ሰዓት እቲኣ ዋላ እታ ኣነ ዝበለ ኣብታ ሰዓት እቲኣ ኩሉ ናብርኡ ገለመለ ገለመለ ሳብሚት ዝገብረሉ ሰዓት እዩ። እታ ደቂቕ እቲኣ ማለት እዩ። ዋላ እሳ ዋላ እሱ እቲ ኩሉ ናታቶም ዋላ ንግስነቶም ዋላ ሽመቶም ዋላ ገለመለ ገዲፎም መን ናይ ብሓቂ ንሳቶም እቲ ናይ ብሓቂ ንሳቶም ዝኾኑሉ ሰዓት እያ። እዚኣ ደጋጊምኩም ኣጽንዕዋ። ኣነ ካብኣ ንላዕሊ ብዙሕ ክዛረብ ኣይደልን እየ፣ ምኽንያቱ ከይትጸርፍኒ ባዕለገ ከይትብሉኒ። ግን ዝኾነ ንፉዕ ይኹን ዋላ ሓያል ይኹን ዋላ ገለመልታት ኩሉ ንግስነቱ ዋላ ገለመሊኡ ገለመሊኡ ገዲፉ ኮኔክት ዝገብረሉ ምስ ብጸይቱ፣ ዋላ ምስ እታ ሰበይቲ ከዓ ምስ ብጻያ ሰዓት እዩ ማለት እዩ። ስለዚ እዛ ግዜ እዚኣ እታ እዛ ግዜ እዚኣ እታ ኩሉ ነገር ገዲፍካ ናጻ እቲ ኢምፕቲ ታይም፣ ኣብቲ ኢምፕቲ፣ ኣብቲ ናጻ ታይም ትኣትወሉ ሰዓት እያ። እሳ እቲ ኣጋዝ ዝብልዋ ማለት እያ። እዚኣ፣ እዚ ኸዓኒ ደሚሮም ደሚሮም ከይትፈርሕሉ እዚ እንታይ ዝበሃል? እዚ ፈመን፣ እዚኣ ማስኪለን፣ እቲ ሓንቲ ኸዓኒ ድሕን ተገምጢላ ማለት እዩ። እዚ ጽሕፈት ኣጥፊእካ ኸዓኒ እንታይ ይበሃል ትመጽእ ማለት እዩ። ፈመነንን ማስኪለንን ክልቲኡ ናይ ሰብ ቁጽሪ 72 እዩ። 72 ዝገበሩ ኸዓኒ እዚ ረእይዎ፣ ጠጠው መብሎ፣ ፖዝ ግበርዎ፣ ቆቁጽሪ ኣለዎ። እቲ ጽሑፍ ኣብዚ ዝረኣናዮ እቲ ጽሑፍ ትርእዩ ኣለኹም ኣብዚ፣ እዚ፣ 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 እዚ ረእይዎ። ኦኬ፣ ትርእይዎ ኣለኹም። ቤዚክ ማትስ ትፈልጡ ኢኹም፣ እኒሀ ኣለኩም። ኦኬ፣ እታ ቀዳመይቲ ቦተም ሌፍት ዘላ ሓሙሽተ፣ ሓንቲ ኸማይ እያ ደላ ሓሙሽተ። እታ ካልኣይቲ ቁጽሪ ሽዱሽተ፣ እታ ገ ትመስል ዝበልናያ ቁጽሪ ሽዱሽተ እያ። እታ ሽዱሽተ ሽዱሽተ ተብርሓኩም ሕጂ ገ መስተሎ ናይ ኤነርጂ ዝበሃል ኤነርጂ እንደገና ኣስተውዕሉ። ኦኬ፣ እዚ ሕጂ ናይ እሲካ በሊዕካ ምድቃስ ኣይኮነን። ኦኬ፣ ናይ ሓንጎልካ ምስራሕ ሰዓት እዩ። ሕጂ እታ እንደገና ከዓኒ 3 ታይምስ 5 ኣላ፣ እታ 5 15፣ እታ ሓንቲ ከዓ ቁፅሪ 10 እያ፣ ቁፅሪ 10 እያ ትፅዋዕ ከዓ፣ ንሳ ከዓኒ 4 ግዜ 10 40። ኩሉ እዚ ናይ ሰብ ቁፅሪ ኣፅንዕዎ። እዚ ቪድዮ ደጋጊምኩም ረእይዎ፣ ምኽንያቱ ብዙሕ ብዙሕ ምስጢራት ኣሎ። ሕጂ ብዙሕ ምስጢራት ከዓ ክወፅእ እዩ ፅባሕ ንግሆ። ኦኬ፣ ካብ ትፅለሉ፣ ብዙሕ ሰብ ይፅለል ኣሎ። እንታይ ኮይኑ ይፅለል ኣሎ? ያ፣ ብዙሕ ነገራት ይጋጨዎ ኣሎ። ካብ ንዓይ ምፅራፍ ምሕታት ሕተቱኒ፣ ክምልሰልኩም እየ። ኦኬ፣ ኣነ ፈልጤ ዋላ ሓንቲ ንዓይ ኣይስማዓንን እዩ። ንኣሽቱ ኣሕዋተይ ተፀረፍኩም ንፅረፉኒ ኣብ ቦታኹም ተትኾን ኣነ ካልእ ምስ በልኩ ነይረ ኢለ። ግን ክንፈልጥ ኣለና፣ ክንተሓታተት ኣለና። ቁፅሪ 6 ክፍራሕ የብሉን፣ ክስራሕ ኣሎ። ንሄለ ፋክትስ ኣርእየኩም ኣለኹ። ናይ እስራኤል፣ እንታይ እዩ ዝበሃል ዝብልዎም ከዓኒ 12 ትራይብ ኦፍ እስራኤል። ንሳቶም ከዓ እቶም 12 ስታርስ። ኦኬ፣ ንሳቶም እዮም። ንሳቶም ከዓኒ ጀሆቫ ጋድ። ደቂ መን እዮም ዝብልዎ? ደቂ ያዕቆብ 12 ድዮም ዝብሎ? ንሄለኩም ንሳቶም ከዓ በዓል መን ምዃኑ ንሄልኩም። እቲ ያዌ ዝብልዎ ያዌ ጋድ እዩ ምሽ? የለኩም። ደቁ ከዓኒ 12 ስታር ከዓ እኒሄለኩም። እዚ ከዓ እኒሄለኩም። ንሕና ብዙሕ ክንፈልጥ ኣለና፣ ንፈልጦ ኢና ከም ናይ ሰብ ሂስትሪ፣ ግን ናይ ሰብ ሂስትሪ ኣይኮነን፣ ናይ ስታርስ እዩ። እዚ ክንሰርሓሉን ክንፈልጦን ክንክእል ኣለና። ኣነ ንገዛእ ሰብ ብዙሕ ኣይፈልጦን እየ፣ ግን ክፈልጥ ኦፐን እየ። ደስ ይብለኒ እየ ክፈልጥ። ሽዑ እዋ ከምኡ መስል ኢለ ምስ ነብሰይ ይብል። ሕጂ እዚ ኣነ ድብለኩም ዘለኹ ድሕን ኣይተሰማማዕኩምን ኣይኮነን ኢልኩም ንምንታይ ትሓርቁ ክትፈልጡ ኣለኩም። ቸክ ግበርዎ። ንምንታይ ሓቂ ስለ ዝተዛረብኩ ድዩ ኣብ ውሽጥኩም ደሎ ኣይከኣሎን ክወስዶ? ፍርሒ ኩሉ ግዜ ፍርሒ ሓንጎልና የፅብቦ እዩ። ድሕን ፈሪሕካ ዋላ ሓንቲ ክትብል ኣይትኽእልን ኢኻ፣ ክትሓስብ ኣይትኽእልን ኢኻ። ምስ ሓሳብ ኣይድያ ክመፂኻ ክትምልጥ ዋላ ክትወፅእ ካብቲ ሲትዌሽን ካ ኣይትኽእልን ኢኻ። ሕጂ ድሕን መፍርሒ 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 ገይሮምልና ክንወፅእ ኣይንኽእልና። ኣነ ከዓ ሓንቲ ነቲ መፍርሒ ከጥፍኦ ደሊ ኣለኹ። ሓንጎል ድሕን ፈሪሑ ብስነ ስርዓት ኣይሰርሕን እዩ። ምኽንያቱ እንዳፀበበ እንዳፀበበ እዩ ዝኸይድ። ዲፕሬሽን ይመፅእ፣ ነፍሰ ፅልኣት ይመፅእ፣ ነፍሰ ቅትለት ይመፅእ፣ ኣከባቢኻ ይመፅእ። ሽዑ ብዙሕ ነገር ኢኻ ትገብር። ሰብ ብብዙሕ ዓይነት እዩ ዝሳቐ ዘሎ። ብብዙሕ ዓይነት ስትሬት ዝሳቐዩ ኣለዉ፣ ብተዘዋዋሪ መንገዲ ዝሳቐዩ ኣለዉ። እዚ ሕጂ ክንፈልጦ ክንክእል ኣለና። እዚ ሕጂ እቲ ደይ ንፈልጦ ኣይንፈልጦን ኢና። ፊኒሽ። ኣነ ሙሉእ ሰብ እየ። እዚ እዩ ኣነ ዝኾነ ኤርትራ ክፈልጦ ደልየ ዘለኹ። ኣነ ሙሉእ ሰብ እየ። እንታይ ይከውን ኣሎ ኣብቲ ደገ ኣይግድሸንን እዩ። ናታቶም እሺ እዩ። ኣነ ግን ኣይሕወሶን እየ ነዚ ክፉእ ግብሪ። ምክንያቱ ኣነ ዝበለፅኩ ሰብ እየ። እዚ ንዓይ ኣፕላይ ኣይገብረኒ እዩ። እዚ ክብል ኣሎ። ግን ምስቲ ኣካባቢኻ ክትሕወስ ኣለካ። ምስ ከማኻ ዝኣመሰለ ክትሕወስ ክትፋቐር ኣለካ። ኦኬ፣ ከምዚ ይግበር ኣሎ ኢልካ ኩሉ ሰብ ኣነ ምስ እዚ ግሩፕ ክብል ይደሊ። ዳትስ ዋይ ሃይማኖተን ዝቕይራ። ድሕን ሓንቲ ምልክዕክዕ ዝበለት ሃይማኖት ኣላ፣ ኣትራክት ይገብረን እዩ። ከምኡ እዮም ካብ ዝሰርሑ። ዋላ ዝኾነ ግሩቦ፣ ዋላ ዝኾነ ሓደ ግሩቦ ድሕን ፅቡቅ ቆቢዕ ኣከዳድንኦም ገለ መለታት ኣለዉ፣ ምስዚኦም ክሕወስ ኢልካ ትሕወስ። ከምኡ ኢና ንሕና። ግን ኣብ ምንታይ ንሕወስ ክንፈልጥ ክንክእል ኣለና። ሓደ እዚ ኣሎ፣ እዚ ክንጥንቀቐሉ ኣለና። ክልተ፣ ንሰልዲ ኢልካ ደይ ምትላል። ሰልዲ ክህብዎም ኢሎም ብዙሓት ዝወስድዎም ዓቕሎም ኣሎ። ኖ፣ ንሰልዲ ኢና ክንብል የብልና። ኣነ ዝፈልጠን ነይረን፣ ኣብ ሓደ ቦታ ነይረን ንሰርሕ ሲ ጎርቦ ነይረን፣ ስፓኒሽ እየን። ሕጂ ንዕና ኣዜብ ምሳና ንየሩሳሌም፣ በዚ የሩሳሌም ኢለና፣ በዚ ናይ ፍልስጢን እንታይ ክትገብሮ ትብለስ፣ ሓደ ሃፍታም ዓረብ ክኸፍለልና ኢና ሆቴልና ደሞንስትሬሽን ጌርና ክንመፅእ። ዋይ፣ ናብኡ ጌርና ንዘወር ንዓታቶም ዋላ ሓንቲ ይኮነን። ብድሕሪኡ ግን ንሳቶም እቲኦም ሃፍታማት ዓረብ ይምክን ኣይኮነ ንኸውን፣ ይምክን ከምኡ ኢሎም ንኾን፣ ይምክን ከማን ካልኦት ኾነ። እዚኦም እዮም ንዓይ ሸጣውንቲ ሽዱሽተ ሽዱሽተ። ኣነ ብዙሕ ነገራት ሲ እግዚኣብሔር ኣምላኽ ንዓይ በዚ ድሕለፈንስ ነዚ ንኸረጋግፅ እዩ። ሕጂ ኣነ ምስኣተን ኣይከድኩን፣ ንሳተን ግን ከይደን ኣብኡ ደሞንስትሬሽን ገይረን። ኦፍ ኮርስ ኣፍላም ከም ኒውስ ወፂ ይኾን። ኣነ ሕጂ ኩሉ፣ ሕጂ ኮፍ ምስ በልኩ ምስ ዕረፍኩ እዩ ዝብለኒ፣ ማይ ጉድነስ፣ ምስቲ ኒውስ ክብል ከለኹ እዚኦም ከምዚ ኢሎም ከምዚ፣ ምሻለ ብዙሕ ነገራት ኣሎ፣ ደይወሓጠልካ። ግን ካልኦት ሰባት ኣለዉ ኮፍ ኢሎም ነዚታት ደዋፍርዎ ነቲ ምስኪን ሰብ። ሕጂ ንሳተን ንክፃወታ ንክስሕቃ ተዓዲ ሪአን ፅቡቅ ግብሪ ኢኻ።